መዘኻኸሪ፣ ዕቱብ ምቁጽጻር ለበዳ ኮቪድ-19 ዘድልየሉ ወቕቲ። ኣብ ኤርትራ ለበዳ ኮሮና ቫይረስ ኣብ ዓለም ካብ ዝኽሰት ኣብ ዝሓለፈ ኣስታት 3 ዓመታት ብኣግኡ ንቕሓት ሕብረተሰብ ዝተሓወሶ ተሪርን ሰፊሕን ናይ ምክልኻል ስጉምቲ ሳላ ዝተወስደ፣ ዋላ እኳ እቲ መጠን መልከፍቲ ምስ ግዜን ወቕትን ክብ ለጠቕ ዝብል እንተኾነ፣ ዝርግሐኡ ብኹሉ ዓለማውን ዞባውን መለክዒታት ኣዝዩ ትሑት እዩ ጸኒሑ። ካብቲ ዛጊት ተመዝጊቡ ዘሎ ኣስታት 9815 መጠን መልከፍቲ፣ እቶም 9695 ማለት 98.8 ሚእታዊት ሓውዮም ክፋነዉ እንከለዉ፣ መጠን ሞት ብገምጋም 1 ሚእታዊት እዩ ዘሎ። በዚ ድማ ሳላቲ ዝተወስደ ዕቱብ ስጉምቲ ህዝብና ካብ መቕዘፍቲ ክድሕን ተኻኢሉ ኣሎ። እንተኾነ ግን መልከፍቲ ናይቲ ቫይረስ ኣብ ወቕቲ ቁርን ክራማትን ስለ ዝግርግር፣ ምስ ምኽሳት ቅልጡፍ ናይ ምልባዕ ባህሪ ዘለዎም ሓደስቲ ጅራት፣ እቲ ዘሕብን ውጽኢት ዘላቕነት ንኽረክብ ሸለልትነትን ምዝናይን ተወጊዱ፣ ኩሎም ዝወጹ ቅጥዕታት ብምልኣትን ብቐጻልነትን ክትግበሩ ምዝኽኻር ኣገዳሲ እዩ። ኣብዚ እዋን እዚ ኣብ መላእ ዓለም ብኮሮና ቫይረስ ናይ ዝተለኽፉ ሰባት ጠቕላላ ብዝሒ ኣስታት 557 ሚልዮን፣ ናይ ዝሞቱ ሰባት ድማ ልዕሊ 6.37 ሚልዮን በጺሑ ኣሎ። እዚ ኣሃዛት እዚ ምስ ናይ መወዳእታ ኣዋርሕ 2021 ክነጻጸር እንከሎ፣ መልከፍቲ ብኣስታት 300 ሚልዮን፣ ሞት ድማ ብልዕሊ 1 ሚልዮን ወሲኹ ንረኽቦ። እዚ ዘሻቕል ናህሪ መልከፍትን ሞትን ንሓደገኛነት ናይቲ ቫይረስን በብእዋኑ ዝጫጭሑ ዘለዉ ሓደስቲ ጅራቱን ዘጉልሕ እዩ። እቲ ኩነታት እዚ እናሃለወ፣ ኣብ ሃገርና ዜጋታትን ትካላትን ንመምርሒታት ምክልኻል ኮሮና ቫይረስ በብቑሩብ ሸለል ክብልዎን ክጥሕስዎን ይረኣዩ ኣለዉ። ምስ ምእታው ወቕቲ ክራማት ድማ መጠን መልከፍቲ ይውስኽ ከም ዘሎ ዕለታዊ ጸብጻባት ሃገራዊ ላቦራቶሪ የመልክቱ። ከም ኣብነት፣ ኣብ ዝሓለፈ ወርሒ ጉንበተ ሰነ ብገምጋም ሓደ ዝነበረ ዕለታዊ መጠን መልከፍቲ ኣብ ወርሒ ሓምለ ናብ ሓሙሽተ ደይቡ ኣሎ። ዘሰክፍ ኩነታት እዩ። ኮሮና ቫይረስ ኣብ ዝሑል ክሊማ ብተዛማዲ ንነዊሕ ሰዓታት ወይ መዓልታት ስለ ዝጸንሕ፣ ብፍላይ ኣብዚ ኣቲናዮ ዘለና ወቕቲ ክራማት ኣዝዩ ልዑል ጥንቃቐ ክግበር ይግባእ። ስለ ዝኾነ፣ ዝስዕርሩ ዘለዉ ቀንዲ ጠንቅታት ማለት ሸለልትነት ኣብ ምጥቃም መሸፈኒ ኣፍን ኣፍንጫን፣ ማስክ፣ ንቅጥዕታት ኣካላዊ ምርሕሓቕ ዝጥሕስ ምትእኽኻባት ኣብ ትካላት ወሃብቲ ኣገልግሎትን ዕዳጋታትን፣ ኣብ መርዓ፣ ቀብሪ፣ ሓዘን፣ ንግደት፣ ካልኦት ማሕበራዊ ኣጋጣሚታትን ኣብ ኣብያተ እምነትን ዝረአ፣ ካብቲ ብሓይሊ ሕማም ዝተኣመመ ቁጽሪ ንላዕሊ ጻዕቂ ተሳተፍቲ፣ ከምኡ እውን ዘይምምካን መሳርሒታትን ልዕሊ እቲ ዝተወሰነ ቁጽሪ ተሳፈርቲ ኣብ ኣገልግሎት ህዝባዊ መጓዓዝያን ክውገዱ ኣለዎም። ሚኒስትሪ ጥዕና፣ 8 ሓምለ 2022።